ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ተቃወምቲ ሰልፍታት ኢትዮጵያ ንምፍታሕ እሱራት ዝቃወም መግለጺታት ምሃበን፣ ኣብይ ኣሕመድ ምስ ፕሬዚደንት ኣሜሪካ ጆ ባይደን ዝገበሮ ርክብ፣ ኣብ ኬንያ ኢትዮጵያውያን ኣብ ትሕቲ ቀይዲ ምእታዎም፣ ካብ ቤት ማእሰርቲ ዝተፈትሐት ስዑዳዊት ልዕልትን ቤት ፍርዲ ሚያንማር የሕሊፍዎ ዘሎ ሓድሽ ፍርዲ ኣብ ልዕሊ ኣንግ ሳን ሹሽን ካልእን ዘደሰስ ክኸውን እዩ። ናይ ወትሪ ተኸታተልቲ እዛ ቻነል ንምዃን ድማ ሳብስክራይብ ክትገብሩ ብክብሪ ይዕድመኩም። ኣብ ኢትዮጵያ ዝርከቡ ተቃወምቲ ሰልፍታት ነቲ መንግስቲ ኢትዮጵያ ዝሓለፈ ሰሙን ዝወሰዶ ንገለ ተጠቀስቲ ፖለቲካውያን እሱራት ናይ ምፍታሕ ስጉምቲ ተቃዊሞም። እዞም ኢትዮጵያውያን ዜጋታት ንማሕበራዊ ፍትሒ ከምኡ ድማ ሃገራዊ ምንቅስቃስ ኣምሓራን እናትን ዝበሃሉ ሰለስተ ሰልፍታት መንግስቲ ኢትዮጵያ ንስብሓት ነጋ ዝርከቦም ናይ ቅድም ላዕለዎት ኣመራርሓ ህወሓት ምፍትሑ ተቃውሞኦም ገሊጾም። ካብቶም ሰልፍታት እቲ ሃገራዊ ምንቅስቃስ ኣምሓራ ዝበሃል ሰልፊ ነቲ ምፍታሕ ናይቶም ፖለቲካውያን እሱራት ታሪኻዊ ዓቢ ጌጋ ኢሉ ክጠቕሶ እንከሎ፣ መንግስቲ ነቶም ናይ ቅድም መራሕቲ ህወሓት ብዘይ ዝኾነ ቅድመ ኩነት ከምኡ ድማ መግለጺ ክፈትሖም ምውሳኑ ነቲ ዝተኸፍለ መስዋእትታት ኣብ ግምት ዘየእተወ እዩ ብምባል፣ ነቲ ውሳነ ምእንቲ ዕርቂ ሰብኣውነት ተገይሩ ተባሂሉ እንከሎ ዘይሰብኣዊ ውሳነ ክብል እዩ ተቃዊምዎ ዘሎ። እቲ ካልእ ኢትዮጵያውያን ዜጋታት ንማሕበራዊ ፍትሒ ዝበሃል ሰልፊ ድማ ነቲ ውሳነ ንፍትሒ እታ ሃገር ኣብ ምልክት ሕቶ ዘእቱ ክብል እንከሎ፣ ንመንግስቲ ከኣ ሃገራዊ ዘተ ንኽገብር ኣጀንዳ ባዕሉ የዳሉ ኣሎ ክብል ከሲሱ እዩ ዝርከብ። እቲ እናት ዝበሃል ሰልፊ እውን ላዕለዎት ኣባላት ኣመራርሓ ህወሓት ዝነበሩ ፖለቲካውያን ብምፍትሖም ዘለዎ ተቃውሞ ድሕሪ ምግላጽ፣ ነቲ ተግባር ኣብ ጉዳይ ፍትሒ ጣልቃ ምእታው ክብል እዩ ወቒስዎ። ከም ዝፍለጥ ቀዳማይ ሚኒስትር ኣብይ ኣሕመድ ነቲ መሪር ውሳነ ኢሉ ዝገለጾ ምፍታሕ እሱራት ዝወሰደሉ ቀንዲ ምኽንያት ዘላቒ ሰላም ንምምጻእ ከም ዝኾነ ክዛረብ እንከሎ፣ ናይ ኣምሓራ ፖለቲካውያን ሰልፍታትን ፖለቲካውያን ነጠፍትን ድማ ነቲ ምፍታሕ ብትሪ ክቃወምዎ እዮም ዝረኣዩ ዘለዉ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ምስ ፕሬዚደንት ሕቡራት መንግስታት ኣሜሪካ ጆ ባይደን ከም ዝተራኸበ ተገሊጹ። ቤት ጽሕፈት ቀዳማይ ሚኒስትር ኢትዮጵያ ኣብይ ኣሕመድ ብመንገዲ ዕላዊ ሕሳባቱ ኣብ ማሕበራዊ ሚድያ ኣውጺኡ ኣብ ዘሎ መግለጺ ከኣ፣ ቀዳማይ ሚኒስትር ኣብይ ኣሕመድ ብመንገዲ ቴሌፎን ምስ ፕሬዚደንት ኣሜሪካ ጆ ባይደን ከም ዝተራኸበ፣ ኣብይ ኣብቲ ምስ ባይደን ዝገበሮ ርክብ ከኣ ኣብ ህሉው ኩነታት ኢትዮጵያ፣ ክልተኣዊ ዝምድናታት ከምኡ ድማ ዞባዊ ጉዳያት ከም ዘተየ ተሓቢሩ። እቲ ቤት ጽሕፈት ወሲኹ፣ ኣብይ ኣሕመድ ኣብቲ ርክብ ንጆ ባይደን ብዛዕባ ዘሎ ኩነታት እቲ ኣብታ ሃገር ዘሎ ንሱ ሕጊ ምኽባር ኢሉ ዝገለጾ ኩነታት ኣመልኪቱ መብርሂ ክህብ እንከሎ፣ ብዛዕባ ሰብኣዊ ሓገዛት ምብጻሕ ከምኡ ድማ ኣብ ጉዳያት ሰብኣዊ መሰላትን ዳግመ ምህናጽን ዘሎ ምዕባለታት ኣመልኪቱ ከም ዘተየ እውን ተሓቢሩ ኣሎ። ከም ዝፍለጥ ኣብ ትግራይ ዝጀመረ ናብ ኣምሓራን ዓፋርን ዝለሓመ ኲናት ኢትዮጵያ ካብ ዝጅምር ኣትሒዙ መንግስቲ ኣሜሪካ ኣብ ልዕሊ ምምሕዳር ኣብይ ዝተፈላለየ ጸቕጥታት ክገብር ዝጸንሐ ኮይኑ፣ ብጉዳይ ምግሃስ ሰብኣዊ መሰላት ከኣ ንኢትዮጵያ ካብቲ ኣግዋ ተባሂሉ ዝፍለጥ ናይ ናጻ ቀረጽ መደብ ክትወጽእ እዩ ጆ ባይደን ውሳነ የሕሊፉ ዝነበረ። ናብ ኬንያ ብዘይሕጋዊ መንገዲ ኣትዮም ዝበሎም 91 ኢትዮጵያውያን ኣብ ትሕቲ ቀይዲ ከም ዘእተወ ፖሊስ ሃገረ ኬንያ ኣፍሊጡ። ፖሊስ ኬንያ ካብ ጎረባብቲ ሃገራት ዝኣትዉ ዘይሕጋውያን ዝበሎም ስደተኛታት ንምርካብ ኣብ ዘካየዶ ስርሒታት፣ ነቶም ኢትዮጵያውያን ስደተኛታት ኣብ ሓደ ካብ ርእሰ ከተማ ናይሮቢ ውጽእ ኢሉ ኣብ ዝርከብ ቤት ከም ዝረኸቦም ኣፍሊጡ። ክፍሊ መርመራ ገበን ፖሊስ ኬንያ ኣብ ዝሃቦ ሓበሬታ፣ እቶም ስደተኛታት ኩሎም ልዕሊ 25 ዓመት ዕድመ ዘለዎም ደቂ ተባዕትዮ ከም ዝኾኑ፣ ማዕጾ ሰይሮም ካብቲ ዝነበሩሉ ቤት ክወጹ ከም ዝፈተኑን ጠቒሱ። እቶም ስደተኛታት ብሓገዝ ኣሰጋገርቲ ብናይ ጽዕነት መኪና ናብታ ሃገር ከም ዝኣተዉን ናብ ካልእ ሃገር ክሰግሩ መደብ ከም ዝነበሮምን ሓበሬታ ፖሊስ ናይታ ሃገር የመልክት። እዞም ኣብ ትሕቲ ቀይዲ ኣትዮም ዘለዉ ኢትዮጵያውያን ናብታ ሃገር ብዘይሕጋዊ ኣገባብ ኣትዮም ተባሂሎም ብሰብ መዚ ጸጥታ ዝተታሕዙ ዝበዝሑ ካብኦም ስደተኛታት ምዃኖም ተፈሊጡ ኣሎ። ፖሊስ ሃገረ ኬንያ ነቶም ዘምጽእዎም ኣሰጋገርቲ ንምሓዝ ድማ ይሰርሕ ከም ዘሎ ተገሊጹ። ኣብ ዝሓለፈ ወርሒ ጥቅምቲ እውን 10 ቆልዑ ዝርከብዎም 14 ኢትዮጵያውያን ብተመሳሳሊ መንገዲ ኣብ ትሕቲ ቀይዲ ፖሊስ ኬንያ ኣትዮም ነይሮም እዮም። ምስኦም ብዝተሓሓዝ ድማ ክልተ ኬንያውያን ተታሒዞም ምንባሮም ጸብጻባት ሰብ መዚ ጸጥታ ኬንያ ይሕብሩ። ብዙሓት ኢትዮጵያውያንን ኤርትራውያንን ስደተኛታት ናብ ኬንያ ንምእታው ይኹን ናብ ካልእ ሳልሳይ ሃገር ንምኻድ ብዘይሕጋዊ መንገዲ ናብታ ሃገር ከም ዝኣትዉ እዩ ዝግለጽ። ኣብዚ ዝሓለፈ ቀረባ እዋን እውን ገለ ኤርትራውያን ስደተኛታት ናብ ኬንያ ክኣትዋ ኣብ ዝፈተናሉ ሃለዋተን ጠፊኡ ከም ዘሎ ይዝከር። እተን ኣብ ኢትዮጵያ ዝነበራ ክልተ ኤርትራውያን ስደተኛታት ድሕሪ ኲናት ትግራይ ንድሕነተን ስለ ዝሰግኣ ናብ ኣዲስ ኣበባ ድሕሪ ምኻደን እየን ካብታ ሃገር ክወጻ ተገዲደን። እዘን ክልተ ኤርትራውያን ኣብ ኬንያ ዞባ ኢሲዮሎ ኣብ ዝርከብ ያሚቻ ኣብ ዝተባህለ ከባቢ ምስ በጽሓ እየን ከም ዝተሰወራ ክሳብ ሕጂ ዝግለጽ ዘሎ። ንዝሓለፈ ልዕሊ ሽዱሽተ ኣዋርሕ ድማ ደሃየን ጠፊኡ ኣብ ልዕሊ ስድራ ቤተንን ፈተውተንን ከቢድ ሻቕሎት ፈጢሩ እዩ ጸኒሑ ዘሎ። ገለ ካብዞም ካብ ኢትዮጵያ ተበጊሶም ብኬንያ ዝሓልፉ ስደተኛታት ናብ ዩጋንዳን ደቡብ ኣፍሪቃን ከም ዘምርሑ እዩ ዝግለጽ። ቤት ፍርዲ ሃገረ ሚያንማር ነታ ካብ መዝነታ ዝተዓለወት መራሒት ኣንግ ሳን ሹቺ ንተወሰኽቲ 4 ዓመታት ክትእሰር በይኑ። ንሳ ዘይሕጋዊ ንብረት ብምውናን፣ ብዘይሕጋዊ መንገዲ መሳርሒታት ሬድዮን ድሕነትን ካብ ወጻኢ ሃገር ብምእታውን መምርሒታት ኮቪድ ብምጥሓሳን ተኸሲሳ ገበነኛ ተባሂላ ተፈሪዳ ነይራ እያ። ፈለማ ኣብቲ ዝሓለፈ ዓመት ወርሒ ታሕሳስ ዝተፈርደት ኣንግ ሳን ሱቺ፣ ድሒሩ እቲ ፍርዳ ብ2 ዓመት ተነኪላ እዩ ጸኒሑ። ኣብታ ሃገር ኣብዚ ዝሓለፈ ወርሒ ለካቲት ወተሃደራዊ ዕልዋ ካብ ዝካየድ ንደሓር ኣብ ቤት ማእሰርቲ እትርከብ ኣንግ ሳን ሱቺ ብደርዘን ዝቑጸሩ ክስታት ዝቐረቡላ ኮይኖም፣ ንሳ ግና ንኹሎም ክስታት ከም ዘይወዓለቶም ብምግላጽ እያ እትነጽጎም። እቶም ክስታት ድማ ብዝተፈላለዩ ወገናት ዘይፍትሓውያን ተባሂሎም እዮም ብሰፊሑ ተኾኒኖም ዘለዉ። እዞም ናይ ሎሚ ሰኑይ ክስታት ብጀነራል ኣንግ ኸላንግ ዝምርሑ ሓይልታት ወተሃደራዊ ዕልዋ መንግስቲ ኣብ ዘካየዱሉ መዓልቲ፣ ወተሃደራት ንመንበሪ ገዛ ኣንግ ሳን ሱቺ ብምፍታሽ ነቶም መሳርሒታት ከም ዝረኸቡ ምስ ዝገለጽዎ ጉዳይ ዝዛመድ ከም ዝኾነ ተገሊጹ። እቲ ሎሚ ኣብ ርእሰ ከተማ እታ ሃገር ኖፒደው ዝወዓለ መጋባእያ ብዕጹው ዝተኻየደ ኮይኑ፣ ጠበቓታት ኣንግ ሳን ሱቺ ንማዕከናት ዜና መልእኽቲ ከየመሓላልፉ ተኸልኪሎም እዮም። እዚ ናይ ሎሚ ብይን ኣንግ ሳን ሱቺ ብጠቕላላ ን6 ዓመት ክትእሰር ዝገብር እዩ። ተሸላሚት ኖቤል ሰላም ኣንግ ሳን ሱቺ ኣብ ዝሓለፈ ወርሒ ታሕሳስ ተቓውሞ ብምንዕዓብ መምርሒታት ኮቪድ ብምጥሓስን ገበነኛ ኮይና ተረኺባ እያ። ሓላፊ ሰብኣዊ መሰላት ውድብ ሕቡራት ሃገራት ሚሼል ባቸለት ድማ ንውሳነ እቲ ቤት ፍርዲ ስኑዕ ፍርዲ ብምባል ክትቃወሞ እንከላ፣ ሁማን ራይት ዎች ብወገኑ ንሕጋዊ ስርዓት ኣተኣላልያ እቲ ቤት ፍርዲ ምስጢራውን ሓቂ ዘይብሉ ክስታት ዝቐረበሉን ኣንግ ሳን ሱቺ ንሓዋሩ ኣብ ቤት ማእሰርቲ ክትጸንሕ ዝገብር እዩ ብምባል ተቓውሞኡ ኣስሚዑ ኣሎ። ኣብ ስዑድ ዓረብ ን3 ዓመት ምስ ጓላ እተኣስረት ልእልቲ ባስማ ቢንት ስዑድ ዓብደልዓዚዝ እትበሃል ስዑዳዊት ልእልቲ ካብቲ ጽኑዕ ሓለዋ ዝግበረሉ ቤት ማእሰርቲ ከም እተፈትሐት እቶም ንኽትፍታሕ ዝጣበቑላ ዝነበሩ ጎስጎስቲ ሓቢሮም። ልእልቲ ባስማ ቢንት ስዑድ ኣብ መጋቢት 2019 ንሕክምናዊ ኣገልግሎት ናብ ስዊዘርላንድ ክትገይሽ እንዳተዳለወት እንከላ እያ ተኣሲራ ነይራ። ንሳን ጓላን ገበን ፈጺምክን ተባሂለን ስለ ዘይተኸሰሳ፣ ስለምንታይ ከም ዝተታሕዛን ከም ዝተኣሰራን ክሳብ ሕጂ ኣይፍለጥን እዩ ጸኒሑ። ገሊኦም ሰባት ግን ምስቲ ኣብ ጉዳይ ሰብኣዊ ጉዳያትን ሕገ መንግስታዊ ምሕደራን እትገብሮ ምጥባቕን ጎስጓስን ብዝተኣሳሰር ምኽንያት ተኣሲራ ከም እትኸውን እዮም ዝግምቱ። ስድራ ቤታ ናብ ውድብ ሕቡራት ሃገራት ኣብ ዝጸሓፍዎ ደብዳበ፣ ንጉድለታት ብግህዶን ብግልጽን ብምንቃፍ እያ ተኣሲራ ከም ዝበሉ ኣጃንስ ፍራንስ ፕረስ ዝተባህለ ማዕከን ዜና ጸብጺቡ ነይሩ እዩ። ካልኦት ደገፍታ ድማ ምስቲ ሓደ እዋን ወራሲ ዓራት ስዑድ ዓረብ ዝነበረ መሓመድ ቢን ናይፍ ጥቡቕ ርክብ ስለ ዝነበራ እያ ክብሉ እዮም ዝዛረቡ። እታ ጓል 57 ዓመት ልእልቲ ባስማ ኣብ ዝሓለፈ ሚያዝያ ንንጉስ ስዑዲ ሰልማንን ወራሲ ዓራቱ መሓመድ ቢን ሰልማንን ዝኾነ ስለ ዘይኣበሰት ኩነታት ጥዕናኣ ሕማቕ ከም ዘሎን ብምጥቃስ ንኽፈትሕዋ ሓቲታ ነይራ እያ። እቲ ብመንገዲ ትዊተር ባስማ ከም ዝተፈትሐት ዝገለጸ ኤልኬስት ዝተባህለ ንሰብኣዊ መሰላት ዝሕለቕ ትካል ከኣ ኣብ ወሰናስን እታ ርእሰ ከተማ ኣብ ዝርከብ ቤት ማእሰርቲ ኣብ ዝነበረትሉ እዋን ንህይወታ ኣብ ዘስግእ ኩነታት እናሃለወት ዘድልዮ ሕክምናዊ ክንክን ከም ዘይተገብረላ ብትዊተር እዩ ገሊጹ። እቲ ናይ ስዑድያ ናይ መሰላት ጉጅለ ብምቕጻል ኣብ እዋን ማእሰርታ ዝኾነ ዓይነት ክሲ ኣይቀረበላን ክብል እውን ኮኒኑ እዩ። ልእልቲ ባስማ እታ ዝነኣሰት ጓሉ ነቲ ካብ 1953 ክሳብ 1964 ንጉስ ስዑድ ዓረብ ዝነበረ ንጉስ ስዑድ ቢን ዓብደልዓዚዝ እያ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።